ሰላም ሰላም ተኸታተልቲ ኣሚር ግራፊክስ ቻነል፣ እምበኣር ብምኽንያት በዓል ናጽነት ንዓኹም ዝበቅዕ ዝበልናዮ መደብ ሒዝና መጺና ኣለና። ምስዚ ትርእይዎ ዘለኹም ውቅብቲ ከተማና ሃዋህው ናጽነት ከመይ ይመስል ናባኹም ክነብሎ ኢና። ላይክ፣ ሸር፣ ኮመንት፣ ሳብስክራይብ እንዳገበርኩም ናብቲ መደብ ከብለኩም። ሰናይ ምክትታል። ኣይ፣ መጀመርታ እንኳዕ ናብዚ ክቡር እዚ በዓል ኣብፀሐና። ኣሜን። ሽምካ ክተላለየና? ሽመይ ሓበን ሃይለ ይበሃል። ሓበን፣ ሃዋህው በዓል ናጽነት ከመይ ኣሎ? ከምዚ ትርእዮ ብርሃዋህው ኢሉ። ኦኬ፣ ጽቡቕ። ብወገንካስ ጽቡቕ ተስተማቕሮ ኣለኻ ማለት እዩ። ናይ ብሓቂ፣ ናይ ብሓቂ። ኣብ ናይ ዓሚ ዝሓለፈን ናይ ሎሚ ዓመትን ዘሎ ፍልይነት ርኢኻ ኣሎ ዶ? ኦ፣ ገለ ፍልይነት ትርእየሉ ኢኻ። እቲ ናይ ትካላት ደኮሬሽናት ገለ ገለ ፍሉይነት ገለ ይህበካ እዩ ማለት እዩ። ዓመት ዓመት ዳርጋ ፍሉይ እዩ ንዓና 24 ጉንበት። ኦኬ። ማለት ካብ ጸበባ፣ ካብ ሕማቕ ነገር፣ ካብ ብዙሕ ነገራት ማለት እዩ። ብዓቢኻ ካብቲ ኮሎናይዜሽን ዝነበርናዮ ዝወፀናሉ ዕለት ክሳብ ዝኾነ ንዓና ዓመት ዓመት 24 ጉንበት ክትበሃል ከላስ ከምዚ በርሃውሃው ዝበለ ነገር እዩ ማለት እዩ። ኩሉ ግዜ ናጽነትና ነውዕለሉ፣ ከም ድላይና ንዕንድረሉ፣ ኣብ ሜዳና ኩሉ ነገር እዩ በቃ። ናጽነትስ ናጽነት ናይ ባርያ ደርፊ በቃ ምግላጽ ሓይሽ። ኦኬ፣ ቴንክ ዩ ሓባ ሓወይ። በዚ ኣጋጣሚ እዚ ብምኽንያት በዓል ናጽነት ሰላም ክትብሎም ትደሊ ሰባት ዕድል ክበካ። ኦኬ፣ ንኩሎም ፈተውተይ፣ የሕዋተይ፣ ስድራ ቤተይ፣ የዕሩኽተይ ማለት እዩ። ብሓፈሻ ንኩሉ መላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ኸኣ ኮንጉራ እንኳዕ ኣብቅዓና። ብፍላይ ንሓይልታት ምክልኻል ኤርትራ ኣብ ግንባር ንዘሎ ኮንጉራ፣ ኮንጉራ እንኳዕ ኣብቅዓና። ቴንክ ዩ ሓባ ሓወይ፣ የቐንየልና ናይቲ ኦኬ። ኣኽቢርካ ሕራይ ዝበልካና። ቴንክ ዩ። ሕራይ፣ መጀመርታ እንኳዕ ናብዚ ክቡር እዚ በዓል እዚ ኣብፀሓና። ንኩላትና ከዓኒ ኣብ ፍቅር ሰላም ዘለዎ ክኾና እንዳተመነኹ፣ መጀመርታ ሽምካ ክተላሊና። ሚኬለት ሃብተ ትበሃል። ኩነታት በዓል ናጽነት ከመይ ተስተማቕርዮ ኣለኺ? ብጣዕሚ ጽቡቕ፣ ብጣዕሚ ጽቡቕ፣ ብጣዕሚ ተሓጒስና። ዓመት ንዓመት ብሰላም የጽንሓና። መጀመርያ ንምክልኻል ህዝቢ ኤርትራ ብምልኦም ኣብ ቀረባን ርሑቕን ዘለዉ ኣሕዋትና፣ ኣብ ደገ ዘለዉ ብምልኦም ሰላም ወሪዱ ብሃገርና፣ ብሰላም ነዛዝመ ይግበረልና፣ ናጽነትና ከዓ ብሰላም የሕልፈልና። ሕራይ ሚካኤለት፣ በዓል ናጽነት ከምዚ ክትገልጾ የጸናሕኪ ጽቡቕ ኣሎ። ኦኬ፣ ቅድሚ ሕጂ ዝሓለፈ በዓል ናጽነትን ሕጅን ዘሎ ከመይ ረኺብክዮ? ፍልነት ረኺብክሉ ዶ? ኩሉ ግዜ እኮ ብጣዕሚ ጽቡቕ እዩ ዝሓልፍ። ለብዘበን ብፍሉይ ግን ኩሉ ብጣዕሚ በቃ ሽልማቱን ገሊኡን ንዓይ ስሒብኒ ኣሎ። ዓመት ዓመት ከዓ ተለዋዋጢ ክስታይ ስለ ዘብለልና ከምኡ ከዓ ሰላም የለውጠልና ንኣምላኽ ነመስግኖ። ሕራይ፣ ሕራይ ከምዚ በዓል ናጽነት ክትገልጽ የጸናሕኪ ጽቡቕ ኣሎ። በዓል ናጽነት ብፍሉይ ዘሕለፍክዮ ነገር ኣሎ ዶ? ማሲ ክትርስዕዮ ዘይትኽእሊ ነገር ብጽቡቕ ዘሕለፍክዮ በዓል ናጽነት መዓልቲ ኣላ ዶ? ኣነ እኮ ኩሉ ግዜ ኣባል ሆስፒታል ኦሮታ እየ። ሕራይ። ግን ሳምታይምስ ኣብኡ ኩሉ ግዜ ተረኛ ስለ ዝጸንሕ ብዙሕ እንታይ ሽሙ ግዜ ኣይረክብን እየ። ግን ኣብታ ግዜ ዝረኽበላ ብጣዕሚ ጽቡቕ እየ ዘሕልፎ። ሕራይ ሚካኤለት ሓፍተይ፣ ብበዓል ናጽነት ትብልዮም ሰላም ክትብልዮም ትደሊ ሰባት ዕድል ክበኪ። ንመላእ ህዝቢ ኤርትራ ብሰላም ዘጽንሓና ኣምላኽ ነመስግኖ መጀመርያ። ንመላእ ህዝቢ ኤርትራ ኸዓ ብሰላም ምስታይ ክገብረልና፣ ሓይልታት ምክልኻል ኤርትራ ደገ ዘለዉ ኣሕዋትናን ኣብዚ ዘለናን ከዓ ብሰላም ኣኻኺቡ ሰላም ኣውሪዱ ንሕድሕድና ንራኸብ ይግበረልና ንዓመታ። የቐንየለይ ከዓ። ሕራይ ሚካኤለት ሓፍተይ የቐንየልና ነቲ ስለቲ ኣኽቢርኪ ሕራይ ዝበልክና የቐንየልና። ርሑስ በዓል ናጽነት ይግበረልና። ኣሜን፣ ኣሜን። ሕራይ፣ እሺ፣ ንኹለና ቴንክ ዩ። ሕራይ የቐንየለይ። ማለት ክብርቲ፣ መጀመርታ ሽምካ ኣላለና። ሽምካ መን እዩ? ሽምካ መን እዩ? ነቢ ዳንኤል። ነቢ ዳንኤል። ሕራይ፣ ነቢ፣ ከመይ ተስተማቕሮ ኣለኻ በዓል ናጽነት? ከመይ ኣሎ? ጽቡቕ። ጽቡቕ ኣሎ። ጽቡቕ ተስተማቕሮ ኣለኻ? ተሓጒስካ ዶ? ወ። ከመይ ይስምዓካ ኣሎ? እስከ ውሽጥኻ ንገረና። ጽቡቕ ጌርካ እስከ ንገረና። ባንዴራ። ሕራይ። ክገዝእ። ሕራይ። ብስክለታ ገዝእ። ሕራይ። ፊስካ ክገዝእ። እሺ። ኩሉ መጻወቲ ክትገዝእ ትደሊ ኣብ በዓል ናጽነት ማለት እዩ። ቀንዲ ግን እንታይ ክትገዝእ ትደሊ? ፊስካ። ፊስካ። ሕራይ። ተማሃራይ ዲኻ? እወ። ክንደይ ክፍሊ ትመሃር? ካልኣይ። ካልኣይ ክፍሊ? እሞ ንፉዕ ዲኻ ትምህርቲ? እወ። ክንደይ ኢኻ ትወጽእ? ቀዳማይ። ቀዳማይ፣ ቀዳማይ ኢኻ ትወጽእ? እሞ ክሓተካ? እወ። በቃ፣ ሕራይ። ግጥሚ ወይ ደርፊ ገለ ትፈልጥ ዶ ናይ በዓል ናጽነት? እወ። ትፈልጥ ኢኻ? እንታይ ኢኻ ትፈልጥ? ደርፊ ዲኻ ትፈልጥ ዋላ ግጥሚ? ግጥሚ። ግጥሚ ኢኻ ትፈልጥ? በል፣ ሕጂ ሓንቲ ጥዕምቲ ግጥሚ ነብዛ ካሜራ ዘቕመጥካ ኣስምዓና። ኣነ ሽመይ ነቢ ዳንኤል በሃል። ዕድመ 6፣ ክላሲ ሆፕ ክላስ፣ ቤት ትምህርተይ ርዮት፣ መምህረይ ፍሎም። ሎማዓንቲ ሒዘልኩም መፅየ ዘለኹ ቴማ ግጥሚ ዓዲ ጀጋኑያ ካብ ሱር መሰረቱ፣ ዓዲ ኢብራሂም ሱልጣን ሓንጋር ኣያታቱ፣ ዓዲ ኣብርሃ ሃይሉ ዋልታ መሬቱ፣ ወላዲት ከቢረ ሓድነት እምነቱ፣ ወልደኣብ ዘብቆላ ናይ ሰላም ባንዴራ፣ ዓዲ ዓሊ ዑስማን ሰባሪ ናኹራ፣ ዓዲ ኣባሓጎይ ሳባትመ ራውራ ኢሉ ኣባሓጎይ እሱ እናነግነገ ኩሉ ሰምዐ ምሕር ደደኒቀ። ኣነ እውን ነገርክዎ እቲ ዘርከብኩሉ ቅያ ናይ ኣሕዋተይ መዘና ዘይብሉ፣ ዓቢ ንእሽቶ ረኺቡ ይምህሮ፣ ደጊም ድሕሪ ሕጂስ የብላን ሰሃሮ ምስ በልክዎ ንሱስ ዳግም ተሓጒሱ ሩፍታ ዓሲብዎስ ሕቶይ ምምላሱ ፍቅራይ ኣብ ውሽጥና መሊኡ ፈሲሱ። እወይ ክትነፍዕ። መን ምሂሩካ እዚኣ? መን ማማ። ማማ ኩሉ ግዜ ተጽንዕ፣ ግጥሚ ትሕዝ ገለ ኩሉ ከምኡ ኢላ ማማ ትምህረካ? ንፉዕ። ሕራይ፣ ሕጂ በዚ ኣጋጣሚ እዚ ንበዓል ብምኽንያት በዓል ናጽነት ሰላም ወይ ዮሃና ክትብሎም ትደሊ ሰባት ሕጂ በሉ። ንመሓዙትካ ዲኻ ሰላም ትብል? ንማማኻ ዲኻ? ንባባኻ? ንመን ኢኻ ሰላም ክትብል ትደሊ? ንባባ። ንባባ ጥራሕ? ማማ። ሕራይ፣ ናብታ ካሜራ። ካልእኻ? ንመን እስከ ንገረኒ? ንባባ፣ ንማማ፣ ንሓወይ። ንባባ፣ ንማማ፣ ንሓወይ። ሰላም ትብሎ። ርሑስ እንታይ ትብሎ? እንቋዕ ናብዚ ናብዚ በዓል ናጽነት በዓል ናጽነት የምጽኣና። ኣብጽሓና። ኣብጽሓና። ንፉዕ ዝወደይ። ቴንክ ዩ፣ የቐንየልና። ሕራይ ዶ? ትምህርትኻ ከይትሓምቕ። ሕራይ። ሕራይ፣ መጀመርታ እንቋዕ ናብ እዚ ክቡር በዓል ናጽነት ኣብጽሓና ክብለካ። ሽምካ ተላሊና? ሽመይ ኖህ ዳዊት ይበሃል። ኦኬ፣ ኖህ ሓወይ። ሃዋህው በዓል ናጽነት ከመይ ኣሎ? ቤላ ኣሎ፣ ጽቡቕ ኣሎ፣ ሬው ሓቂ። ጽቡቕ ተስተማቕሮ ኣለኻ? ኣስተማቕሮ ኣሎ፣ ጽየር። ኦኬ። ሕጂ ዘሎ በዓል ናጽነትን ቅድሚ እዚኣ ዝሓለፈትን እንታይ ለውጢ ርኢኻሉ? ብፍልይ ዝበለ ለውጢ ዝረኣኻሉ ኣሎ ዶ? ብፍልይ ዝበለ እኳ ሰብ በዝሕ ኣሎ መሰለኒ ሓቀይ። እንደገና ከዓ ልቺ በቃ ቤላ ኣሎ መፂኡ ኣሎ ኩሉ ነገር። ናይ ብሓቂ ጽቡቕ ኣሎ። ካብቲ ናይ ዓመት ዝተመሓየሽ ማለት እዩ። ኦኬ፣ ካብቲ ናይ ዓሚ ዝነበረስ ናይ ሎማዓንቲ ብዝያዳ ይሓይሽ። በሊጹስ ርኢኻ ኣለኻ ማለት እዩ። ኦኬ፣ ብበዓል ናጽነት ምኽንያት ብፍሉይ ከምዚ ምሽ ዘይትርስዖ ነገር ዘጋጠመካ ነገር ኣሎ ዶ? ወይ ኣሕሊፍካ ትፈልጥ ዶ? ዋይ፣ ኣይፈልጥን እየ ሓቂ። ዝኾነ ነገር ዝዝከር የብልካ? ኩሉስ ብጽቡቕ እየ ሓሊፈዮ። ኦኬ፣ ተምሃራይ ዲኻ? ተምሃራይ። ክንደይ ክፍሊ? 10th። ኦኬ፣ 10th። ሕጂ እንታይ ክገብር ኢልካ ብበዓል ናጽነት ከመይ ክገብር ወይ እንታይ ክገብር ኢልካ ትሓስብ ዶ? ሓደ ትምህርተይ ብግቡእ ተኸታቲለ ኣብ ጽቡቕ ደረጃ ክበጽሕ፣ ንሳዋ እውን ዋርሳይ ይከኣሎ ኣብ ጽቡቕ ደረጃ ክበጽሕ እደሊ። ንዓመታዊ መመረቕታና ትርኢና ትኸውን ዝብል ተስፋ እገብር። ሰናይ ምንዮትና እዩ ናብ ጽቡቕ ደረጃ ክትበጽሕ። ብበዓል ናጽነት ሰላም ክትብሎም ትደሊ ሰባት፣ ሰላም ንቀዳማይ ስድራይ፣ ካልኣይ እቶም ኣብ ደገ ዘለዉ ሓትነታተይ፣ ሓወቦታተይ፣ ደቂ ሓትነታተይ፣ ደቂ ሓወቦይ፣ ንኹሎም ዮሃና ክብል ይደሊ። እሺ፣ ኖህ ሓወይ፣ thank you so much። Welcome። ኣኽቢርካ መደብና ሕራይ ዝበልካና፣ thank you። እንቋዕ ናብዚ ክቡር በዓል እዚ ኣብጽሓና። Thank you። መጀመርታ እንቋዕ ናብ በዓል ናጽነት ኣብጽሓና ክብለካ ይደሊ። ሽምካ ክተላልየና? Thank you። ስመይ ሲራክ ኣምሳጀር ይበሃል። ሃዋህው በዓል ናጽነት ከመይ ተስተማቕሮ ኣለኻ ሲፉ? ብጣዕሚ ጽቡቕ፣ ብጣዕሚ ጽቡቕ ኣስተማቕሮ ኣለኹ። ማለት ኣብ ዓደይ ምስ ደቂ ህዝበይ ኩሉ ነገር ብጣዕሚ ጽቡቕ። ኦኬ፣ ካበይ መጺኻ? ተቐማጢ እዚ እየ። ተቐማጢ ኣስመራ። ኦኬ። በዓል ናጽነት፣ ኦኬ፣ ጽቡቕ ተስተማቕሮ ኣለኻ። ዝሓለፈ በዓል ናጽነትን ሕጂ ዘሎ በዓል ናጽነትን ከመይ ፍልልነት ርኢኻሉ ዶ? ከመይ ረኺብካዮ? ናይ ሎሚ ዓመት ኮ ከምዚ 11th grade እንዲ ሕጂ ንሳዋ ምኻድና እዩ ገለ ገለ ሕጂ ንኣስመራ ቻው ምባል ኢና ዘለና። ሕጂ ከምዚ ካብ ናይ ዓመት ናይ ሎማዓንቲ ንእሽተይ ትምቅረኒ ንዓይ ይብል። ግን በዓል ናጽነት ከኣ እቲ ቀዳማይ ኮንሰፕት ዘይምርሳዕ ንሃገርና ክብሉ ዝተሰውኡ ማለት ቀንዲ ኣይድያስ እዩ። ኦኬ፣ ሕጂ 11 ኢኻ ዘለኻ፣ ንሳዋ ኸዓ ሕጂ ክትወርድ ኢኻ ማለት እዩ። ኦኬ፣ በዓል ናጽነት ከምዚ ብፍሉይ መዓልቲ ዘሕለፍካያ ነገር ኣላ ዶ? ከም ማስ ትዝክራ ዘይትርስዖ ኣለካ? በዓል ናጽነት ዘይርስዖስ ከምዚ ከም ማሲ ከም ዓቢ ዓቢ ፋሚሊ ብዙሓት ከምዚ ኣሎ፣ ከምዚ ትራዲሽን ዓይነት ኣሎ ገዛ። ኦኬ። ከምዚ ኩላትና ብሓንሳብ ኮይና ንሕልፎ ገለ ገለ። ሕጂ ከምዚ ተገዲፉ እምበር ኣትሊስት ከምዚ ቅድሚ 2 ዓመት ገለ ንሳ እታ ዘይርሳዕ ሞመንት ማለት እዩ። ናቲ ኩላትና ፋሚሊ ብሓንሳብ ተኣኪብና ብሓንሳብ ዘሕለፍናዮ ሞመንት ንሳ እያ ነይራ። ኦኬ። ጽቡቕ። ሲኮ ሓወይ፣ በዚ ኣጋጣሚ እዚ ብምኽንያት በዓል ናጽነት ሰላም ክትብሎም ትደሊ ሰባት ዕድል ክህበካ። ሰላም ክብሎም ደሊ መጀመርታ ንኩሉ መላእ ህዝቢ ኤርትራ ውሽጥን ኣብ ደገን ዘሎ ሰላም ክብል ፈቱ። ማለት እንኳዕ ናብዚ በዓል እዚ ከብጽሓና ክብል ፈቱ። ካልእ ኸዓ ንኩሎም ኣዕሩኽተይ ፈተውተይ በዓል ኤቨን፣ መሰረት፣ ሲራክ፣ ቻይና፣ ዲነይ፣ ፋንኤል ነንኩሎም ማለት እዩ። ኦኬ። ቴንክ ዩ። የቐንየልና ስለቲ ኣኽቢርካ ሕራይ ኢልካ ዝመጻእካና። ቴንክ ዩ ሶ ማች ሲኮ ሓወይ። ሰናይ ጉዕዞ ኸዓ። ቴንክ ዩ። ኣራሽ፣ ቴንክ ዩ ሶ ማች። ምቅርቲ፣ መን ሽምካ? መን? ኤሉድ። ኤሉድ ወዲ መን? ወዲ ሙሴ። ወዲ ሙሴ። ዓቦ እሞ መን? እስከ ጥዑይ፣ እስከ ዓው ኢልካ እስከ ንገረና። ወዲ ሙሴ። ምን ጥዑይ ሽምካ? ካብ መጀመርታ ጥዑይ ሽምካ። መን ሽምካ? ኤሉድ። ኤሉድ መን? ሙሴ። ኧረ ኤሉድ ሙሴ። ኤሉድ፣ ከመይ ተስተማቕሮ ኣለኻ በዓል ናጽነት? ከመይ ኣሎ? ጽቡቕ። ከመይ ይስምዓካ ኣሎ እስከ ውሽጥኻ? እስከ ጽቡቕ ጌርካ ንገረና። ጽቡቕ። እሞ ከመይ ይስምዓካ ኣሎ? ጽቡቕ እንድዩ ዘሎ? እስከ ከመይ፣ ማራ ተሓጒስካ ኣለኻ ዋላ እንታይ? ተሓጒሰ ኣለኹ። ማራ ተሓጒስካ ኣለኻ? ሕራይ። ተምሃራይ ዲኻ? ክንደይ ክፍሊ ትምሃር? ክንደይ ክፍሊ? ኣዚለ ዲኻ? ቀዳማይ ክፍሊ? ክንደይ በጺሕካ ኣለኻ? ቀዳማይ። ቀዳማይ ክፍሊ ትምሃር? እሞ ንፉዕ ዲኻ ትምህርቲ? እሞ ሕጂ መምህርኩም እንታይ ትምህረኩም? ግጥሚ ወይ ደርፊ ወይ ገለ ንበዓል ናጽነት ዝውክል ምሂራትኩም ትፈልጥ ዶ? ወይ ማማ ወይ ባባ ምሂርካ ፈልጥ? እሞ ትፈልጥ ዲኻ ግጥሚ ሕጂ? እሞ ተስምዓና ትኽእል ኢኻ? እስከ ስምዓኒ። ተጋዳሊት ውሻ ጠሜታ ገዲፋ፣ ጎን ሕዋሳ ዓው፣ ዓው እስከ በል። ዓው። ጥሜ ተጻዊራ፣ ንኩሉ ናይ ተፈጥሮ ሽግራ፣ ኣብ ዓወት ሰምደይ ዓንዲራ፣ ክንዲ ማማ ከላሽን ሓዚራታ፣ ክንዲ ወዲ እስክጆ ስልማታ፣ ክንዲ ኢለ ክትጽ ውዕሎ ናታ፣ ቅሰኒ ዋሳይ ኣለኹ መተካት፣ ቅሰኒ ዋሳይ ኣለኹ መተካት፣ ዓወት ንሓፋሽ። ንፉዕ። እዚኣ ሕጂ መን ይምሂርካ? ማማ ድያ ዋላስ መምህር? መምህር። መምህር ምሂራትካ? ማማ ዝመሃረትካ ኣለካ ዶ? ወይ ባባ? ማማ ዝመሃረትካ? ውይ። የቐንየልና በል። ሕራይ ዶ? ቴንክ ዩ። እስከ ብምኽንያት በዓል ናጽነት ሰላም ክትብሎም ትደሊ ሰባት ኣለዉ ዶ? እስከ ዮሃና በል። ደስ ዝበለካ ሰላም እስከ በል። ዮሃና። ንመን ኢኻ እሞ ትፈቱ? ንባባ ዲኻ ትፈቱ? ንማማ፣ ንመሓዙትካ፣ ንመን ኢኻ ትፈቱ? የዕሩኽ ኣለዉኻ ዶ? ባባ። ንባባ ኢኻ ትፈቱ። የዕሩኽ ኣለዉኻ ዶ? እሞ ሽሞም ባ ንገረና። ክስቶ ዓርከይ ሰላም ይብለካ ኣለኹ፣ ባባ ሰላም ይብለካ ኣለኹ እስከ በል። ሓደ ቅዱስ። ሕራይ። ሓደ ሄኖስ። ሕራይ። ወዲአ። ወዲእካ? ሕራይ። ቴንክ ዩ። መጀመርታ እንኳዕ ናብዚ ክቡር በዓል እዚ ኣብጽሓና። ሽምካ ፈላሊና። ዘርእሰናይ ተስፋጋብር ዘድ ይበሃል። ዘርእሰናይ? ተስፋጋብር ዘድ ከኣ ኢሎም ጽውዑኒ። ሕራይ ዘርእሰናይ፣ ሃዋህው በዓል ናጽነት ከመይ ተስተማቕሮ ኣለኻ? ብጣዕሚ ጽቡቕ። እንታይ እስከ ካብቲ ዝገርመኪ ከምዚ ናትና ናይ መዓልቲ ናጽነት ኣብ ካልእ ሃገራት ወላ ክትሪኦ ከለኻስ ዳርጋ የለን ክትብሎ ዶ ሓይሽ? ኦኬ። ካብ ወጻኢ፣ ካብ ዓድታት ገለ ብጣዕሚ ምሻሎ ከምዚ ብጣዕሚ ገለ ዓይነት መዓልቲ ናጽነት እዩ ዝሓልፍ። እዛ ትኸይድ መጽያ ዘላ ኣርማስ ዝኸይድ ዓይነት መዓልቲ ናጽነት እዩ በቃ በለ። ኦኬ፣ ዘርእሰናይ፣ ናይ ሎሚ ዘሎ በዓል ናጽነትን ዝሓለፈ በዓል ናጽነትን ከመይ ኣሎ? ፍልይነት ርኢኻ ኣሎ ዶ? ዋይ፣ ንዓይ ዘሰይም እዩ ዳርጋ ዝበዝሐ ዘሎ መዓልቲ ናጽነት ዘሰይም ክብሎ ሓይሽ። ኦኬ፣ ኣብ ዝኾነስ ፍልይነት ወይ ገለ ርኢኻ ኣሎስ ኣይትፈልጥን ኢኻ ማለት እዩ? ከመይ መሲልኪ ዘሰይም ክብለኪ ከለኹ ሕጂ ካብ ዓመት ናብ ዓመት ይፈላለይ እንድዩ ከም ምፍላይ፣ ግን ተመቐሮት ንዓይ ማለት እየ ብናተይ ክሪኦ ከለኹ። ሕጂ ሎሚ ዓመት ንኣብነት ፍሉይ ክንብሎ ንኽእል ካርኒቫል ተቋሪጹ ነይሩ ጀሚሩ ኣሎ። ኦኬ። ብዓቢኡ ገለ ንዓይ ግን እቲ መቐረት ዳርጋ ይደጋገመኒ። ሕራይ እሺ፣ ዘርእሰናይ፣ ተለይተጋጊ ድምፃዊ ኢኻ፣ ሓደ መዓልቲ እውን ኣብ ኤሪ ቲቪ መፂኻ ነይርካ። ገለ እስከ ብዛዕባኣ ክትብለና። ኦኬ፣ እታ ደርፊ ናይ ሃገር እንድያ። ኦኬ። ርኢኻና ድያ ትብል፣ ዳርጋ ምስቲ ኩነታት ዝነበረ ናይ ሃገርና ኩነታት ኣጋጢሙ ዝነበረ እያ ተሰሪሓ። በቃ ብዛዕባ ኩሉ ግዜስ ርኢኻና ዶ፣ ንሽዑ ጥራይ ደይኮነ ሓፈሻዊ ኣብ ውሽጢ እታ ደርፊ ዘሎ ግጥሚ ንባዕሉ ከማን እዚ ንኩሉ ግዜስ ርኢኻና ዶ በቃ ኣብ ተዓወትናሉስ ርኢኻና ዶ በቃ ተዓወትናስ ዝደጋገም እዩ በቃ ዓወት ናይ ኤርትራውያን ሲ ካብ ቀደም ጀሚርና ካብ ሳሕል በልዮ ክሳብ እዚ ሕጂ ዘሎ ወለዶ ዝደጋገም እዩ ንዓይ። ኦኬ፣ ሓራሺ ዘርእሰናይ ሓወይ ፍቓድካ እንተኾይኑ ንእሽተይ ካብታ ደርፍኻስ ፍንጭል ኣቢልካ ክተስምዓና ምደለና ነርና። እዋእ፣ እሞ ትስዕስዕለይ ዲኻ? ምዛ በዓል ናጽነት ከይትኾይናስ ገለ ኦ፣ ናይ ናጽነት እኒአ? ኦ። ትስዕስዕለይ ዲኹም እሞ? ጸገም የለን። ድሌትካ ጥራሕ ኢኹም ክስዕስዓልካ እየ። ኦኬ። ርኢኻና ዶ ደቂ መን ምዃንና? ደቂ ሓምድ ዓዋተ ፈላሚ ሰውራና። ርኢኹምና ዶ ደቂ መን ምዃንና? ደቂ ዞም ጀጋኑ ሃገር ዝሃቡና። ርኢኻና ዶ ጅግንነት ዝምስልና ነውሕስ ሃገርና። ኤርትራዊ ምዃን እንድዩ ምስጢሩ ታሪኽ ቅናትና። ኤርትራዊ ምዃን እንድዩ ምስጢሩ ታሪኽ ቅናትና። ኣክሎ? ኦ፣ ዘርእሰናይ ሓወይ ብጣዕሚ፣ ብጣዕሚ በቃ፣ ምስልናስ ኩሉ ግዜ ከምዚ ታሪኽ። ገለ ዘሎ ደርፊ ኣስሚዕካና ብጣዕሚ ጥዑም ድምፂ ኣለካ። Thank you so much። ብምኽንያት በዓል ናጽነት ሰላም ክትብሎም ሰባት ትደሊ በዚ ዕድል እዚ? ኦኬ። ብምኽንያት በዓል ናጽነት ኣብ ፍራንስ ትርከብ ማዘረይ ፍረወይኒ መላከ፣ ምስኣ ኣብ ፍራንስ ደላ ደሊና ተስፋ ጋብር፣ ኤንድ ዓባይ ሓፍተይ ቤተልሔም በርሀ፣ ዓቢ ሓወይ ዮሃንስ ኣብርሃ፣ ዓባይ ሓፍተይ ንግስቲ ተስፋ ጋብር፣ በየነ ተስፋ ጋብር፣ ንኩሎም መተዓቢተይ ኣርቲስት ናሆም ፕሪማ፣ ናሆም ገብረየሱስ ፕሪማ፣ ኣርቲስት ሳሌም ጎይትኦም፣ ዳርጋ ንብምልኦም ኣርቲስት ደሓን ከይንፈላልዮም፣ ብምልኦም ማለት እዩ። ዳርጋ ንዓይ ዝፈልጡስ ኩሎም ንዓኻ ጠጠው ኣቢልኪ ክሓተካ ገለ ስለ ዝበልክኒ ብጣዕሚ የመስግነኪ። መጀመርታ እንቋዕ ናብዚ ክቡር በዓል እዚ ኣብጽሓና ክብለካ ይፈቱ። ሽምካ ክተላልየና? ቀሺ ምሕረተኣብ ተኽለሰንበት ይበሃል። ቀሺ ምሕረተኣብ ተኽለሰንበት። ሕራይ፣ ሃዋህው በዓል ናጽነት ከመይ ተስተማቕሮ ኣለኻ? ብጣዕሚ ጽቡቕ። ኦኬ። ቅድሚ ሕጂ ዝነበረ በዓል ናጽነትን ናይ ሎሚ ዘሎ በዓል ናጽነትን ፍልልነት ርኢኻሉ ዶ? ኣነ ጋሻ እየ ኣጋጣሚ። ድሕሪ 12 ዓመት ናብ ሃገረይ ይመጽእ ኣለኹ ማለት እዩ። ኦኬ፣ ካበይ ሽዑ ዓዲ መጺኻ? ካብ ሃገረ ሽወደን ማለት እዩ። ኦኬ፣ ሽወደን። ኣዎ። ብጣዕሚ ጽቡቕ፣ ብጣዕሚ ደስ ዝብለካ ማለት እዩ። እግዚኣብሔር ኣምላኽ እዚኣ ሃገርና፣ እግዚኣብሔር ዝባረኻ ሃገር እያ። ብጣዕሚ ደስ ዝብል ማለት እዩ። ሽዑ ዝነበረን ሕጂ ዝነበረን ወላ ሓንቲ ፍልልይ የብሉን። ብጣዕሚ ጽቡቕ ከምቲ ሽዑ ዝነበረ ሃዋህው እዩ ዘሎ ማለት እዩ። ርሑስ በዓል ናጽነት ንኩሉ ህዝቢ ኤርትራ ከኣ እዩ ማለት እዩ። ሕራይ፣ እሺ፣ ቅድሚ 12 ዓመት ኢኻ፣ ድሕሪ 12 ዓመት ኢኻ ናብ ኣስመራ ትመጽእ ዘለኻ ማለት እዩ። ዝበዝሐ ግዜኻ ኣብ ሽወደን ኣሕሊፍካዮ። ኦኬ፣ ኣብ ሽወደን ዘሕለፍካዮ ብፍሉይ ትዝክሮ ነገር ኣሎ ዶ? እወ፣ ኣሎ እዩ። ብጣዕሚ ማለት፣ ኩሉ ኤርትራዊ ነዛ ዕለት እዚኣ ኩሉ ግዜ ብጽቡቕ መንፈስ እዩ ዝጽንብላ ማለት እዩ። ዋላ ኣብ ስደት፣ እዚ በዓል እዚ ብጣዕሚ እዮም ኤርትራውያን፣ ብኽብሪ ኢና ነብዕሎ ማለት እዩ። ኦኬ። ብጣዕሚ እየ ድማ ዝዝክሮ ኣብ ደገ ዘለዉ ኩሎም ኣሕዋት ማለት እዩ። ነዚ ዕለት እዚ ብጣዕሚ እዮም ዝጽንብልዎ፣ ብጣዕሚ ሕጉሳት ኢና፣ ደስ እዩ ዝብለና ማለት እዩ። ኦኬ፣ ሕጂ፣ ኣብ ሽወደን ከተብዕሎ ከለኻን ኣብዚ ከተብዕሎ ከለኻ እንታይ ዓይነት ፊሊንግ ወይ እንታይ ዓይነት ስምዒት ንዓኻ ፈጥረልካ? ፍልልይ ኣለዎ ማለት እዩ። ኦኬ። እዚ ሃገርካ እዩ ማለት እዩ። ከም ድላይካ፣ ብናጽነት ማለት ጽቡቕ መንፈስ እንዳተሰማዓካ ከይተሸቑረልካ ኢኻ፣ ተብዕሎ ትሕልፎ ማለት እዩ። ምስ ኩሉ ስድራ ቤትካ፣ ምስ ኩሉ ህዝቢ ማለት እዩ። ኣብ ስደት ግን ከም ሃገርካ ኣይከውን እዩ። ዋላ፣ ኦኬ። ጽቡቕ እኳ እንተኾነ ግን፣ ከምዚ ኣይከውን እዩ ማለት እዩ። ብፍልይ ዝበለስ ኣብ ዝኾነ ከይድካስ ከም ኣብ ዓድና ዝጽብቕ፣ ዝኾነ ነገር የለን። ኣይቀርብን እዩ ማለት እዩ። ኣይቀርብን። ኦኬ፣ ብዛዕባ ናጽነት ኣፍልጦ ኣለካ ድዩ? ኣለኒ። ኣነ ኣጋጣሚ ኣብ 87 እየ ተወሊደ ማለት እዩ። ጽቡቕ፣ ወይ ከኣ ኣነ ብዙሕ ኣፍልጦ እዩ ዘለኒ ማለት እዩ። ኦኬ፣ ሕጂ ኣብ መንጎ ባርነትን ሓርነትን ኤንድ ኣብ ናጽነትን ዘሎ እንታይ ኣሎ ፍልልነት? እስከ ገለ ብዛዕባኡስ ገለ በለና። መግዛእቲ ማለት ክፉእ እዩ፣ ከቢድ እዩ ማለት እዩ። ከምኡ ስለ ዝኾነ እዩ ከኣኒ ኣቦታትና ማለት እዩ ነዛ ሃገር እዚኣ ንኸምፁ፣ ኤርትራ ትበሃል ሃገር ናጻ ንኸውፁ፣ ዝወፅሉ ዕላማ እግዚኣብሔር ከዓ ደጊፍዎም ማለት እዩ። ሃገርና ኣብቲ እግዚኣብሔር ኣምላኽ ዝወድኦን ዝፈቐደን ብናቶም ጅግንነት፣ ኩሉ ነገር ማለት እዩ። ካልኣይ ግዜ ክድገም ዘይክእል ጅግንነት እንዳፈጸሙ እግዚኣብሔር ከዓ ነቲ ናቶም ዕላማ ስለ ዝደገፎ ከዓ ሃገርና ናጻ ኮይና ማለት እዩ። ብጣዕሚ ፍልልይ ኣለዎ። ባርነት ማለት ኣብ ትሕቲ መግዛእቲ እንዳነበርካ ተጨኒቕካ፣ ተሸጊርካ፣ ተሸቑሪርካ ትሓልፎ ህይወት እዩ ማለት እዩ። ናጻ ኮይንካ ትነብሮ ህይወት፣ ናጽነት እንዳስተማቐርካ ትነብሮ ህይወት ከዓ ከም ዝትርእዮ ዘለኺ ማለት እዩ። ኣብዚ ብናጽነት ጽቡቕ እንዳተሰማዓካ ቀሲንካ ኣፍ ልብኻ ነፊሕካ ትነብሮ ህይወት እዩ ማለት እዩ። ኦኬ፣ ጽቡቕ። በዚ ኣጋጣሚ እዚ ብምኽንያት በዓል ናጽነት ሰላም ክትብሎም ትደሊ ዕድል ክበል። ሰላም ክብሎም ዝደሊ፣ ቅድሚ ኩሉ ንሓይልታት ምክልኻል ኤርትራ ማለት እዩ። እግዚኣብሔር ኣምላኽ ዕድመን ጥዕናን ክህቦም። ምእንቲ ሃገር፣ ምእንቲ ህዝቢ ኤርትራ ኩሉ ግዜ ኣብ በረኻ እንዳነበሩ፣ ንዓና ሰላምን ቅሳነትን ንኸውሕሱ ለይትን መዓልትን ከይደቀሱ ዝነብርዎ ዘለዉ ህይወት እግዚኣብሔር ኣምላኽ ዕድመን ጥዕናን ክህቦም። ሃገርና ከዓ እግዚኣብሔር ኣምላኽ ኩሉ ግዜ ቅድስትን ናጻን ሃገር ኮይና ንኽትነብር ንዕኦም እግዚኣብሔር ኣምላኽ ዕድመን ጥዕናን ክህቦም። ንኩሉ ህዝቢ ኤርትራ ከዓ ርሑስ በዓል ሓድሽ ዓመት ይብሎ ማለት እዩ። ንኩሎም ኣብ ስደት ዘለዉ ምሳይ ዝነብሩ ከዓኒ ኣብ ሽወደን ኣብ ከተማ ኬሮና ከዓ እግዚኣብሔር ኣምላኽ ኣብቲ ዘለኹሞ ርሑስ በዓል ናጽነት ክገብረሎም ከዓኒ ብልቢ ይምነ ማለት እዩ። ንኩሎም ስድራ ቤተይ ከዓ። ሕራይ እሺ፣ ኣይ ሆፕ እዚ መልእኽቲ ገይርለኻ ክበጽሓልካ። ርሑስ በዓል ናጽነት። የቐንየልና። ኣብ ቴንክ ዩ። መጻና የቐንየልና። መጀመርታ እንቋዕ ናብዚ ክቡር በዓል እዚ ኣብጽሓና ክብል ይደሊ። መጀመርታ ሽምካ ክተላለየና? ክፍላይ መስፉን ካብ ኣሜሪካ እየ። ኦኬ። በዓልቲ ቤተይ ኣልማዝ ዳንኤል። ራይት። ምስ ወድና ኣብዚ ደኣ የለን እምበር ምስ ወድና ኢና መጺና ንሓደ ወርሒ ዝኸውን። ሕራይ ባባ ክፍላይ፣ ሃዋህው በዓል ናጽነት ከመይ ተስተማቕሮ ኣለኻ? ብጣዕሚ ጽቡቕ። ሕጂ ካብ ሲኔማ ሮማ ምርኢት ናይ ባህልን ክስታይን ስለ ዝነበረ ካብኡ መጺና። ሕጂ ከዓ ንሕጎስ ኣለና። ብጣዕሚ ጽቡቕ። ኦኬ። ዝሓለፈ በዓል ናጽነትን ሕጅን ዘሎ ፍልይነት ርኢኻሉ ዶ? ኣበይ ኣሎ ፍልይ ዝበለ ዝረኣኻዮ? እቲ ፍልይ ዝበለ እቲ ህዝቢ ሕጂ ዝበዝሕ ይመስል። ኦኬ። እቲ ሽልማታቱ ገለመታት ከዓ ብጣዕሚ ደስ ይብለካ። ሕራይ እሺ፣ ባባ ክፍላይ፣ ካብ ኣሜሪካ መጺእካ ኢልካኒ። ዓመት ዓመት ዲኻ ትመጽእ? ተውዕሎ? ኣይመጽእን ዓመት ዓመት። ፈርስት ታይም? ኖ፣ ኖ፣ ፈርስት ታይም ዘይኮነሲ መጽአ ቅድሚ ሕጂ ንፈልጥ ኢና፣ ግን ኣብ ዓመት ዓመት ኣይኮናን ንመጽእ። ኦኬ፣ ቁርብ ናይ በዓል ናጽነት ኣፍልጦ ኣለካ ማለት እዩ? እወ፣ ኣለና። ኦኬ፣ ኣብቲ ኣብ ዘለና መንጎ ይኹን ማለት እዩ። ሓርነትን ናጽነት ነበረ ገለ ቁርብ ገለ ክትብለና? ሓርነትን ፍልይነትን ፍልይነት ዘለዎ። እስከ ድገም እያ ታሕቶ። ኣብ ሓርነትን ኣብ ናጽነትን ዘሎ። ሓርነት ማለት እወ። ገለ ክትብለና? ኣብ ግዜ ደርግ ደኣ በዚ ከማን ክንዛወር ኣይንኽእልን ኢና ነርና። ኣብ ገዛ ተዓቢእና ብክስታየት ኢና ንውድሮ ነርና። ኣብ ናጻነት ግን በቃ መሬት ዓድና ባዕልና ንረግጾ ኣለና። ደስ እንዳበለና ከዓ ምስ ህዝብና ንሕጎስ ንድሰት ኣለና። ሕራይ፣ ብፍሉይ ዘብዓልካዮ በዓል ናጽነት መዓልቲ ኣሎ ዶ? ብፍሉይ ትዝክሮ? እዚኣ እያ ሎሚ። ሎሚ እዛ ሎሚ። ሰለስቴና ብሓንሳእ ስለ ዝመጻና ምስ ወደይ እዚኣ ብፍሉይ ትቕሳ እያ ንዓና። ኦኬ። ሕራይ፣ በዚ ኣጋጣሚ እዚ ሰላም ክትብሎም ትደሊ ሰባት ዕድል ክህበኩም። ሰላም ንኹሎም ሰራዊት ንምክልኻል ኤርትራ፣ ንስድራ ቤት፣ ንኩሉ ህዝቢ ኤርትራ ኣብ ወጻእን ኣብ ወጻእን። ያ። ሕራይ እሺ፣ የቐንየልና ስለቲ ኣኽቢርኩም ሕራይ ዝበልኩምና የቐንየልና። መጀመርታ እንቋዕ ናብዚ ክቡር በዓል እዚ ኣብጽሓና፣ ርሑስ በዓል ናጽነት ይግበረልና። ሽምካ ክተላለየና? ነኣብ መስፍን። መን? ነኣብ። ነኣብ? እወ፣ ነኣብ። ነኣብ ተስፉ። መስፍን። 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 ነኣብ መስፍን። ኦኬ፣ ነኣብ ሓወይ፣ በዓል ናጽነት ሃዋህው ከመይ ኣሎ? ጽቡቕ፣ እወ፣ ኤሪትራ በላ። ጽቡቕ፣ እወ። ጽቡቕ ተስተማቕሮ ኣለኻ? እወ። መጀመርታኻ ግዜ ዲኻ ትመጽእ ዘለኻ ዋላ ቅድሚ ሕጂ እውን መጺኻ ነርካ ኢኻ? 3 ዓመት። 3 ዓመት? እወ፣ ቅድሚ 3 ዓመት መጺኻ እወ። ነርካ። ኦኬ። ቅድሚ 3 ዓመት ዝነበረ በዓል ናጽነትን ሕጅን እንታይ ፍልይነት ረኺብካሉ? ሕጂ ብዙሕ ሰብ ኣሎ። ኦኬ። ምግቢ ጽቡቕ ሕጂ፣ ያ፣ ጽቡቕ። ኩሉ ጽቡቕ ኣሎ። እወ፣ እወ። ኦኬ፣ ኣብዚ ሰዓት እዚ እንታይ ዓይነት ፊሊንግ ይስምዓካ ኣሎ? ፕራውድ ፊሊንግ። ኦኬ። በቃ ማራ ተሓጒስካ ኣለኻ። እወ። ያ። ምስ ፋዘር ማዘር ኢኻ መጺኻ? ያ፣ እወ፣ ያ። ኦኬ፣ እሞ ቅድሚ እዚ 3 ዓመት ኢኻ መፅያ ነርካ፣ ብድሕሪኡ እውን ኣይመፃኻን። እወ። ኣበይ ይጥዕም? ኣብ ኣሜሪካ ዶ ጥዕም ዋላ ኣብዚ ዓዲ? ኣብ ዓዲ። ኣብዚ ዓዲ ይጥዕም? ኣብ ኣስመራ። እወ፣ ኣብ ኣስመራ። ኦኬ፣ ብፍሉይ ዘሕለፍካዮ በዓል ናፅነት ኣሎ ማስ ክትርስዖ ዘይትኽእል ነገር? እዚ ሕጂ ጥራይ እዩ። እዚ ናይ ሎሚ ዓመት ንመጀመርያ ግዜ እዩ በላ። ኦኬ። እወ። ኦኬ፣ ናይ ሎሚ ዓመት ጥራሕ ፍሉይ ኣብዒልካዮ? እወ፣ ያ። ኦኬ፣ በዚ ኣጋጣሚ እዚ ሰላም ክትብሎም ሰባት ትደሊ ዕድል ክበካ። Okay. And hello, Rochester, New York, and the Eritrean people. Hello. For our soldiers. Soldiers, yeah, of course, and everybody. Thank you. Yeah. Okay, Arashi, thank you so much. Thank you. ገንዘብኪ። ሽምኪ መን እዩ? What is your name? መን? ማርያና። ማርያና መን? ማርያና ፊልሞን ኣስረስ። ማርያና ፊልሞን ኣስረስ። ኣስረስ። መሬ ካበይ መፂኺ? ኣነ? ኣሜሪካ። ካብ ኣሜሪካ መፂኺ። መጀመርታ ግዜ ዲኺ ትመፅኢ ዘለኺ ዋላስ ዓመት ዓመት ትመፅኢ ኢኺ? ዓመት ዓመት። ዓመት ዓመት ትመፅኢ ኢኺ? ኩሉ ግዜ ዓመት ዓመት ትመፅኢ ኢኺ? ምስ ባባ ዲኺ መፂኺ ሕጂ ምስ ማማ? ምስ ማማን ባባን ይመፁ። ኦኬ። ኣነ ምስ ማማ ይመፅእ እንዲ ባባን ማማን ከዓ ይመፅኦም በይኖም። ኣራይ፣ ሕጂ ዓመት ዓመት ትመፅኢ ኢኺ ምሽ? ብዛዕባ ናፅነት ትፈልጥዮ ኣለኪ ዶ? ባባ ኣዕሊልኪ ይፈልጥ ዶ? ናፅነት ከምዚ እዩ ነይሩ ገለገለ ኢልኪ ይፈልጥ? ኢልኪ ይፈልጥን እዩ? ሕራይ። ዓሚ መፂኺ ነይርኪ? ኣብዚ? እዋ። Before 1 year መፂኺ ነይርኪ? ኦኬ። ናይ ሎሚ ዓመት ዘሎ ናይ ዝሓለፈ before 1 years and after እንታይ ለውጢ ረኺብክሉ? ማለት? ማለት? ኖ፣ ናፅነት ከመይ ተስተማቕርዮ ኣለኹሞ? ናፅነት ከመይ? እዋ። ኣስተውዕል ኣለኹ። ፅቡቅ። ማማ ትገዝኣለይ ኣነ ይሕገዝ። ኦኬ። ውሽጢ ገዛእትለይ ሽዑ ይሕገዝ። ሽዑ ኣብ ገዛና ንኸይድ ንምለስ፣ ሽዑ ከተማ ገለ ንዛወር። ኦኬ። ተሓጒስኪ ዶ ኣለኺ ሕጂ? በዓል ናፅነት ከመይ ተስተማቕርዮ ኣለኺ? ማራ ዶ ተሓጒስኪ? ኣራይ። ሕጂ ብዛዕባ ናፅነት ደርፊ ትፈልጢ ዶ? ትደርፊ ትኽእሊ ኢኺ? እስከ ንእሽተይ ኣስምዕኒ። ዋላ ብእንግሊሽ ይኹን። ብእንግሊሽ። እ? እንግሊሽ ኣይክእልን እየ። ኣረ ብትግርኛ ኸ? ባንዴራና ኣርባዕተ ሕብረ መን መን ይበሃላ? ብጫ፣ ቀይሕ፣ ቀጠልያ፣ ሰማያዊ። እንታይ እዩ ትርጉም? ስምዑ ቀጽሉ፣ ሃየ በሉ ትብሉ። ሰማያዊ ንሕና እውን ከማኡ ኢና። ርሑስ ናጽነት ዘኸበረ ክቡር ደም፣ ርሑስ ናጽነት ዘኸበረ ክቡር ደም። ኣሰይ ንፍዕቲ። ንፍዕቲ ምዃንኪ ትፈልጢ ዶ? እ? ንፍዕቲ ኢኺ። መን ምሂርኪ ደኣ ኣደይ እዚኣ ባንዴራ? ባንዴራና? እወ። ኣብ ትምህርቲ ንመሃሮ ከምኡ። ኣብ ቤት ትምህርቲ ተማሂርክዮ። ሕራይ፣ ሕጂ እስከ እትፈትውዮም ሰባት በዚ በዓል ናጽነት ሰላም ክትብልዮም ትደሊ ሰባት ኣለዉ ዶ? ሰላም? ክብሎም ዝደሊ? እወ። ኣብዚ ወይ ሓደ ሰብ ፍሬንድ የብለይና። ኦኬ፣ ፍሬንድ። ዋላ ኣብ ደገ ዘለዉ ሰላም፣ ኣብ ደገ ዘለዋ መሓዙትኪ ፍሬንድኪ ማለት እዩ። ሰላም በልየን። ሰላም ከምዚ ገይረለን። ኦኬ፣ ሽመን፣ መሓዛይ ከምዚ ሰላም፣ በዓል ናጽነት ሰላም ይብለኪ ኣለኹ፣ ገለ ገለ በል። ናጽነት ከምዚ ገለ ገለ ሰላም ይብለኪ ኣለኹ። እሞ ሽመን ባ ንገርና መሓዙትኪ። ሚራክል ሳምሶን። ኣራይ። ሚራክል ተስፋናኤል። ኣራይ። ካልእ ኸዓ ሜሎዲ። ኣራይ። ካልእ ኸዓ ሰናይ። ካልእ ኸ? ካልእ ኸዓ ባባን ማማን ጸሪሕክዮ? ዮናታን። ኣራይ። ካልእ ኸዓ የብለይን። ካብ ፋሚሊኺ ኸ ንመን ሰላም ክትብሊ ትደሊ? ሰላም ዝብሎም ባባይን ማማይን ሓፍተይን ሰላም ይብሎም። ኣራይ፣ ካልእ ንመን ዳ ኢኺ ጸኒሕኪ? ንዮሃና ኢሳያስ ኣፈወርቂ። ኣራይ፣ እሺ፣ ካልእ ኸ? ቀሰ ጥራሓ? ኣራይ፣ ቴንክ ዩ። ሓራይ ክቡራት ተኸታተልትና፣ ንሎሚ ዝበልናዮ መደብ ኣብዚ ዛዚምና ኣለና። ብኻልእ ትሕዝቶ ክንራኸብ ኢና። Stay tuned.